سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎማዓንቲ ሕፅር ዝበለትን ኣዝያ መሳጢትን መምሐሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናፍቲ ዛንታ መባለይ ነቲ ዛንታ ላይክ ብምግባር ጀምርዎ። ናፍቲ ዛንታ ከብለኩም ሰናይ ምክትታል። ናይ መጀመርታ ጓለይ ዝወለድክዋ ቅድሚ 8 ዓመት እንትኸውን ጓለይ ንበይነይ ንምዕባይ ጓለይ ኩሉ እትደልዮ ኩሉ ነገር ብዘይ ምግባረይ ንዓይ ዝኸውን ናይ ፍቕሪ ሰብ ንምሓዝ ወሰንኩ። ምኽንያቱ ጓለይ ንበይነይ ኮይነ ክዕብያ ስለ ዘይክእል ኣመና ጽግምትን ዝተሸገርኩን ስለ ዝኾንኩ ኣቦ ጓለይ ልክዕ ምስ ጠነስኩ ጠሊሙኒ ስለ ዝኸደ ምሳይ ክነብር ስለ ዘይከኣለ ንበይነይ ኮይነ ጓለይ ንኽዕቢ ኣመና ተሸገርኩ። ናይ መዓልታዊ ስራሕ ካሊእ ዝተረኸበ እንዳሰራሕኩ ጓለይ ንኸይጠምያ እንተጻዓርኩውን ናብራ ምሽናፍ ኣበየኒ ኣይከኣልኩን። ንበይነይ ኮይነ ንጓለይ ክዕቢ ኣመና ተጸገምኩ። ስለዚ ስለ ፍቕሪ ተዛሪቡ ኣነን ጓለይን ዝቕበል ናይ ፍቕሪ ኣፍቃሪ ረኸብኩ። ኣፍቃሪ ሒዘ ንጓለይን ንዓይን ከንብር ዝኽእል ኣፍቃሪየይ ድሕሪ ኩነታት በዓል ገዛይ ክኸውን ንሓዳር ሓተተኒ። ሓዳር መስሪትና እውን ብሓደ መንባር ጀመርና። በዓል ገዛይ ምስ ቤተሰቡ ኣብ ሓደ ግቢዩ ዝነብር። ብድሕሪኡ ግና ምስ በዓል ገዛይ 2 ቆልዑ ወለድኩ። ካብ በዓል ገዛይ ውላድ ወሊደ ሓንቲ ጓልን ሓደ ወድን እዮም። ናብራ ንምሽናፍ ወሊደ ብኣግባቡ ሓራስ ኮይነ እኳ ኣይፈልጥ ደቀይ ሓዚለ ኣኸቲለ ክዳን ንምሕጻብ መዓልታዊ ስራሕ ንምስራሕ ክንከራተት እየ ዝውዕል። በዚ ኩነታት እንዳሓለኹ ናይ መጀመርታ ጓለይ ኣብዘይ ዕድሚኣ ኣብ ሓያል ጭንቀትን ሓሳብን ኣተወት። ብዝኾነን ብዘይኮነን ውሽጣ እንትትርበሽ ኩሉ ሻቢርያ። ካብ ኩሉ ንላዕሊ ከዓ ካብ መዓልቲ ናብ መዓልቲ እግራ እንዳሓንከሰት መጸት። ጓለይ ኣመና ክትጭነቕ ይርኣየ። ሕዚ ግን ካብ ኩሉ መዓልቲ ዝበኣሰዩ እግራ ንምኽያድ ክዓብያ ጀመረ። ከም ዝደለየቶ ምጓዓዝን ምስ መሓዙታ ምጽዋትን ምጉያይን ተጸገመት። ኩነታታ ኣተሓሳሲቡኒ ናብ ሕክምና ወሰድክዋ። ኩሉ ግዜ ኩላሊተይ ይሕመነሎ ስለ ትብል ዝነበረት ንዶክተራት ኩላሊት ይሕመን እዩ ትብል እያይለ ነገርክዎም። እቶም ዶኻተር እውን ዝተፈላለዩ ምርመራ ኣዚዞምላ ክምርምርዋ እውን ጀመሩ። ኣብ ጥዕና ጣብያ ስለ ኩላሊት ዝገበረቶ ምርመራ ዘይተሓሰበ ነገር ብጣዕሚ ዘድንግጽ ናይዛ ጓል 8 ዓመት ሕፃን ቆልዓ ናይ ማሕፀን በሪ ኢንፌክሽን ከም ዝሓመመት ምልክት ስለ ዝረአዩ ናይ ሕክምና በዓል ሞያታት ንዓይ ኣብ ደገ ጽኒሖም። ንሕፃን ጓለይ ንበይና እንታይ ከም ዝተፈጠረ ይጥይቕዋ እሞ ሚጣውን ፍርሕ ትብዕ እንዳበለት ነደይ ጸውዕዋ እሞ ክነግረኩም ክትብል ተዛሪባቶም። ኣነ ተጸዊዐ ናብ ውሽጢ ክፍሊ ኣተኹ። ጓል 8 ዓመት ሕፃን ጓለይ እታ ዝፎቷን ዘኽብራን ኣቦ ዘይብላ ኣቦ ኣዝጠለማ ጓለይ ን2 ዓመት ክድፈር ከም ዝጸንሐት ያው እቲ ዝደፈራ ሰብኣይ ንበዓል ገዛይ ሓው ምዃኑ እንዳበኸየትን እንዳፈረሐትን ተዛረበት። እቲ ዝሰማዕኽዎ ምእማን ኣቢኒ ዓርሰይ ስሒተ ወዲቐ። ዓርሰይ ምስ ፈለጥኩ ግና ዶክተራት ብብዙሕ ነገራት ኣጸናኒዖምኒ እንታይ ክገብር ከም ዘለኒ መኺሮም ናብ ገዛ ተመሊሰ።
ምስ በዓል ገዛይ እቲ ጉዳይ እንተማኽሮ ሓውውን ኣብ ልዕሊ ጓለይ ዝተፈጠረን ኣብ ልዕሊ ጓለይ ዝገበሮን ነገር ኩሉ ብሕርቃን ንበዓል ገዛይ ነጊረዮ። እንተኾነ ግና ትንፍስ ከይትብሊ ኣፍኪ ዕፀይ ሱቕ ኢልክ ንበሪ እንተዘይኮይኑ ግና ናብ ሕጊ ክኸይድ እየ እንተኢልኪ መውደቂ ክኣልሽ ክብል ኣፈራሪሑኒ። በዓል ገዛይ ሚጣ ከም ዝኾይና ሓውካ ንሚጣ ደፊርዋ እንትብሎ እዚ ክብለኒ ኢለ ኣይተጸበኹን። በዓል ገዛይ ግና ኣፈይ ንኸይከፍት ኣፈይ ንኽዓጹ ሱቕ ኢልክ ንበሪ ክብል ተዛረበኒ። ኣነ ግን ከመይለ ጓለያ ተደፊራ ናይ ጓለይ ዝኾነቶ ኩሉ ምሽጥር ሓቢአ ከመይላ ክነብር ይኽእል? ሚጣ ናይ ባዕልኻ ጓል ስለ ዘይኮነት እቲ ዝደፈረ ድማ ሓውካ ስለ ዝኾነ ጨኪንካላ ማለት ድዩ ክብል ዓዊለ ተዛረብክዎ። ንሱ እውን ዓይኑ ኣፍጢጡ ክወቕዐኒ እንዳፀዓረ ኣፍኪ ተዓፁ እንተኾይንከ ዕፀዊ እንተዘይኮይኑ ግን ንሓወይ ናብ ሕጊ ክተቕርብዮ እንተደሊኺ ምሳይ ናይ መወዳእታና እያ ክብል ኣፈራርሐኒ። ግና ኣነ ናይ ጓለይ በደል ሓዳረይ ንኸይፈርስ ኢለ ስቕ ክብል ኣይከኣልኩን። ናብ ሕጊ ቦታ ኸድኩ። ተጠርጣሪ እውን ኣብ ኢድ ቁፅፅር ወዓለ። እዚ ምሽጥር እንተ ደኣ ተዛሪብኪ መውደቂ ክኣልሽ ኢሉ ዘፈራርሐኒ በዓል ገዛይ እውን ሓወይ ተኣሲሩ ምስ ደቅኺ ኣብዚ እትነብርሉ መንገዲ ክህሎ ይኽእልን ኢሉ ካብ ገዛ ኣውፂኡ ደርበየኒ ኣባሪሩኒ። በዚ ሕዚ እውን ዓይንኺ ኸይርኤኪ ክብል ተዛሪቡኒ እዩ። ብሽሙ ዘይትፅዋዕ ሚጣ ጓለይን ካብኡ ዝወለድክዎም ክልቲኦም ደቀይ ሒዘ ናብ ጎዳና ወፃኹ። ደቀይ እውን ዝበልዕዎን ዝሰትይዎን ሰኣኑ። ካብ ዝናብን ቁሪን ክከላኸለሎም ብጣዕሚ ዝተጎድአት ሚጣ ናይ ሕክምና ኩነታታ ብጉቦ ንኽትከታተል ዘኽእል ኩነታት ስለ ዘይነበረኒ ገንዘብ እውን ስለ ዘይብለይ ኣብ ከቢድ ፀገም ወዲቐ። ሚጣ ከዓ ንክልተ ዓመት ዝኣክል እንትትድፈር ንቤተሰብ እንተተዛሪብኪ ምስ ኣዴኽን ኣሕዋትክን ካብ ዘለኹምዎ ገዛ ክነባርረኩም ኢና እንዳበለ እንዳፈራርሓ ቤተሰብ ናብ ካሊእ ፀገም ንኸይኣቱ ኢላ ንክልተ ዓመት ዝኣክል ሕማማን ቁስላን ክኢላ ፀኒሓያ ሚጣ ጓለይ። እዚ ኩሉ ጉድሪኣስ ሕዚ እውን ኣብ ጎዳና ወዲቕና ሰለስተ ደቀይ ሒዘ ዝገብሮ ጨኒቑኒ። በጃኹም እቲ ዝኸሰስክዎ ጌጋ ድየ ኣይኮነን? ሓሳብኩም ንገሩኒ። ሰላም ሰላም ናይ ማኪ ሚድያ ተኸታተልቲ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉ ከም ዝኾንኩም ተስፋ ይገብር። ነስ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ ሼር ከይትረስዕዎ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።